ሰላም ዝኸበርኩም ሰማዕቲ ሎሚ እምበኣር ሳማሪ ናይ ሓንቲ መፅሓፍ ዘ ማጂክ ኦፍ ቲንኪንግ ቢግ ትብል ኣዝያ ህብብቲ መፅሓፍ ናታ ፅሟቕ ወይ ሳማሪ እየ ሒዘልኩም መፅአ ብትግርኛ ዝተተርጎመት ምንጪ ዓበይቲ ሓሳባት ትብል ማለት እዩ ፀሓፊኣ ከዓ ወይ ተርጓሚኣ መምህር ሚካኤል ዮሃንስ ይበሃል ማለት እዩ እዛ መፅሓፍ ብደረጃ ዓለም ኣዝያ ፍልጥቲ እያ ከምኡ እውን ኣነ ፐርሰናሊ ካብተን ቀዳሞት ናይ ፐርሰናል ዲቨሎፕመንት ወይ ብውልቅኻ ተዓብዮ ማለት ዘዕብየካ መፅሓፍቲ ዘንበብክዋ ቀዳመይቲ መፅሓፍ እያ ኣዝያ ጦብላሕታ ኣለዋ ማለት እዩ ሕጂ በብምዕራፈን ፅሟቕ ዘውፃእኽዎ ናይታ መፅሓፍ ከቕርበልኩም እየ ማለት እዩ ምንጪ ዓበይቲ ሓሳባት ምዕራፍ 1 ዓወት ማለት ብዙሓት ኣገረምቲ ተባሃግቲ እወንታዊ ነገራት ውልቃዊ ብልፅግና ከም ፅቡቕ መንበሪ ገዛ ዙረት ጉዕዞ ሓደስትን ዘመናውን ነገራት ገንዘባዊ ሃብቲ ደቅኻ ፅቡቕ ምዕባይ ዝኣመሰሉ የጠቓልል ዓወት ማለት ናፅነት ካብ ጭንቀት ናፅነት ካብ ፍርሂ ናፅነት ካብ ራዕዲ ናፅነት ካብ ውድቀት እዩ ዓወት ማለት ርእሰ ኣድንቖት ቀፃልነት ዘለዎ ሓጎስን ዕግበትን ካብ ሂወት ምርካብን ነቶም ካባኻ ሓገዝ ዝደልዩ ክትሕግዝ ምኽኣልን እዩ ኣስተውዕል ንድሕሪት ዝጎትኻ ዘለው ንነብስኻ ከም ሓደ ተራ እናቆፀርካ ብቑዕ ምዃንካ ዘይምእማንካ ከይከውን ንነብስኻ ባዕልኻ እንተዘይኣሚንካላ ካልእ ሰብ ዝኣምነልካ የለን ኣብ ገዛእ ርእስኻ እመን እሞ ክንደይ ፅቡቕ ነገራት ከጓንፉኻ እዮም ፈፂምካ ርእስኻ ኣትሒትካ ኣይትርአ ምዕራፍ 2 ገዛእ ርእስኻ ካብ ምስምስ ፈውስ ንናይ ጥዕና ምስምስ ዘሰንፉ ነገራት ክንድቲ ብዛዕባ ሕማምካ እትዛረቦ ወላ እውን ግዝያዊ ጉንፋዕ ይኹን ክንድኡ እዩ ሕማምካ እናኸፍአ ዝኸይድ ብዛዕባ ሕማምካ ምዝራብ ንሰማዒኡ የሰልችው ከም ሓደ ዘይረብሕ ፀዋዒ ሕማም እዩ ዘቑፅረካ ብሰንኪ ሕማም ገለ ፀገም ከጋጥመካ ይኽእል ይኸውን ግና ናቱ ግዝኡን ባርያን ኮንካ መጉረምረሚ ክትከውን የብልካን ጥዕናኻ ከም ቀደሙ ፅቡቕ ምህላው ኣመስግን ጥራሕ እግረይ ጫማ ብዘይ ምግባረይ እጉህ ነይረ እግሪ ዘይብሉ ሰብ ምስ ረኣኹ ግን ተፀናኒዐ ዝብል ኣባሃላ ኣሎ ኣብ ክንዲ ጥዕና ሲኢነ ኢልካ ብዙሕ ምዝራብ ጥዑይ ብምህላውካ ክትሕጎስ እዩ ዝግባእካ ሂወት ንዓኻ ንኽትሕጎስ ዝተዋሃበትካ ህያብ እያ ስለዚ ኣይትኽሰራ ሂወትካ ኣብ ዓራት ናይ ሆስፒታል ክትማስን ኣይተፍቅደላ ናይ ጥዑይ እየ ዝብል መንፈስ ኣማዕብል ኣስተውዕል ካብ ኩዙን ብልሒ ንላዕሊ እቲ ንብልሕኻ ክትጥቀመሉ ዝኣልየካ ኣተሓሳስባ እዩ ቀንዲ ኣገዳሲ ናይ ኮሌጅ ትምህርቲ ነቲ ቀንዲ ረብሓ ናይ ሂወት ናይ ዓወት ዝኾነ ኣተሓሳስባኻ ብትዕቢት ዓብሊሉ ከልምሰካ ይኽእል ዝኾነ ሰብ ቁኑዕ እወንታዊ ተሓባባሪ ኣረኣእያ ምስ ዝህልዎ ደረጃ ትምህርቱ ብዘየገድስ ልዕሊቶም ኣሉታዊ ጉጉይ ዘይተሓባባሪ መንፈስ ዘለዎም ምሁራት ሰባት ብዓወት ፀብለል ክብል ይኽእል ክዕወት እየ ክስዕር እየ ዝብል መንፈስ ይሃልኻ ብልሕኻ እወንታዊ ኣተሓሳስባ ከመንጩ ተጠቐመሉ ብልሕኻ መንገድታት ዓወት እምበር ናይ ስዕረት ጠንቅታት ኣብ ምድህሳስ ኣይተውዕሎ ኣእምሮኻ ሓደስቲ ሓሳባት ከመንጩን ከማዕብልን ዝበለፁ ሓደስቲ ሜላታት ክምህዝን ኣውዕሎ ኣእምሮይ ታሪክ ድየ ዝሰርሓሉ ዘለኹ ወይስ ብካልኦት ሰባት ዝተሰርሐ ታሪክ እየ ዘመዝግበሉ ዘለኹ ኢልካ ርእስኻ መርምር ንእሽተ እየ ኣሪጌ እየ ዝብሉ ምስምሳት ዋጋ የብሎምን ዕድመይ ንእሽቶ ስለ ዝኾንኩ ወይ ስለ ዝዓበኹ እዝንትን ኣይገበርኩን ወይ ክገብር ኣይክእልን እየ ዝብሉ ዘረባታት ሰባት ንኸይዕወቱ ሓሊኾም ዝሕዙ ቀንዲ ምስምሳት እዮም ኣብ ንኡስ ዕድሚኦም ዓበይትን ሓለፍትን ተፈላጥነት ዝረኸቡ ኣብ ዕቤቶም መስተንክራታዊ ስራሕ ዝሰርሑን ሒደት ኣይኮኑን ከም ናይ ዕድመ ምስምሳት ምስ እትፍወስ ብዙሕ ዕድላት እዮም ዝኽፈቱልካ
እቶም ክኾኑ ይኽእሉ እዮም ኢልካ ዘይገመትካዮም ክሰምሩልካ ትሪኦም። ዓወት ዝርከብ ብዕድል ዘይኮነ ፍረ ናይ ቁኑዕ ኣተሓሳስባን ኣበርቲዕኻ ምስራሕን እዩ። ማና ኣይትጸበ ብዘይ ናይ ገለ ፃዕርን ሓርኮትኮትን ቁኑዕ ኣተሓሳስባን ብምሕላም ጥራሕ ዝርከብ ዓወት የለን። ምዕራፍ 3 ርእሰ ተኣማንነትካ ዕቢ። መብዛሕትኡ ፍርሂ ስነ ኣእምራዊ እዩ። ጭንቀት፣ ወጥሪ፣ ጸቕጢ፣ ዓቕሊ ጽበት፣ ስክፍታ፣ ራዕዲ፣ መሰረት ዘይምዕሩይ ኣሉታዊ ኣተሓሳስባ እዩ። ባዕልኻ ኣብ ኣእምሮኻ ዝፈጠርካዮ እዩ ተባሂሉ ንፍርሂ ጭቡጥ ከም ዘይኮነ ጌርካ ክትወስዶ የብልካን። ፍርሂ ኣሎ። ፍርሂ ቁፅሪ 1 ጸላኢ ናይ ዓወት እዩ። ፍርሂ ሰባት ጽቡቕ ኣጋጣሚኦም ከይጥቀሙሉ ዝኽልክል ጉልበት ዘልምስ ዘሕምም ዘሕፅር ክትዛረብ እናደለኻ ኣፍካ ዝለጉም መሰናኽል እዩ። ፍርሒ ተጠራጣራይ ዝገብር ርእሰ ተኣማንነት ዘጉድልን እዩ። ዓወታት ሓዲጉ ኣብ ፍሽለታት ከም እተድህብ ዝገብር ጸረ ርእሰ ምዕባለ እዩ። ምጥርጣርን ምውልዋልን ግና ንፍርሂ ከም ዝብርትዑ ኣሚንካ ተግባራውን ወሳንን ምዃን ቀንዲ ኣፋውስ ፍርሂ እዩ። እቲ ቁኑዕ ኢልካ ዝኣመንካሉ ካብ ምግባር ድሕር ኣይትበል። ብዘይ ነቕፌታ ኣብ ላዕሊ ዝበፅሐ ሰብ የለን። ዘረባ ምዝራብ፣ ርእቶኻ ምሃብ፣ ርእሰ ተኣማንነትካ ዘማዕብል። ኣብ ዝተኣከብካዮ ኣኼባ ዋዕላ ተዛረብ። ርእቶኻ፣ ሓሳብካ፣ ተቃውሞኻ፣ ሓጎስካ፣ ሕቶኻ፣ ስክፍተኻ ግለጽ። ዳሕረዋይ ተዛራቢ እውን ኣይትኹን። ባዕልኻ ዘረባ ኣበግስ። ሰባት ካብ ፍልልያቶም ተመሳሰልነቶም ከም ዝዛይድ ዘክር። ምዕሩይ ዝኾነ ኣጠማምታ ኣብ ሰባት ይሃለኻ። ምዕራፍ 4 ዓቢኻ ሕሰብ። 5 ቀንዲ ውህብቶኻ ዘርዝር። ካብቶም ቀንዲ ቀረብትኻ ክሕግዙኻ ትፀውዕ። እቶም ቀንዲ ውህብቶ መብዛሕትኡ ግዜ ክዝርዘሩ ዝኽእሉ ትምህርቲ፣ ተመክሮ፣ ቴክኒክ፣ ቁመና፣ ሓዳር፣ ዝምባለ፣ ተበግሶ ክኾኑ ይኽእሉ። ብልጫታትካ ዘርዚርካ ጸሓፍ። ከምዚ ክትገብር ከለኻ እንተወሓደ ብሓንቲ ውህብቶ ልዕሊ እቶም ዕዉታት ዝበሃሉ ጸብለል እትብለሉ ክትረክብ ኢኻ። ኣብ መደምደምታ ንስኻ ልዕሊ እቲ ርእስኻ እትግምታ ኢኻ። ስለዚ ናይ ብሓቂ ዓቕምኻ እትግምታ ኢኻ። ዓቕምኻ እንተፈሊጥካዮ ንገዛእ ርእስኻ ፈጺምካ ኣትሒትካ ኣይትርእን ኢኻ። ወላ ውድድር እንተሓየለ ሲዒርካ ምውፃእ እውን ኣሎ። ስለዚ እትዕወተሉ መገዲ መሃዝ። ንኻልኦት ሰባት ብጥዑይ ግለጽ። ንኻልኦት ንምትባዕ ኣወንታዊ ቃላት ተጠቐም። ኣብ ዝኾነ ኣጋጣሚ ዘመጉስን ዝንእድን ቃላት ተጠቐም። ንበዓልቲ ቤትካ ነኣድ፣ ንመሳርሕትኻ ነኣድ፣ ንሰባት ብስርሖም፣ ቁመንኦም፣ ኣዘራርቦኦም ኩሉ ግዜ ነኣድ። ደጋጊምካ ነኣዶም። ዘበጉሱን ዘህንጥዩን ቃላት ተጠቐም። ንነገራት ካብ ህሉ ኩነታቶም ተበጊስካ ንመጻኢ ክምዕብልሉ ዝኽእሉ መገዲ ሃሰው በል። ገዛእ ርእስኻ እተማዕብለሎም ንጹራት መንገድታት ሓንጽጽ። እና ማዕበልካ ምስ እትኸይድ ሰባት እውን ብኸመይ ይምዕብሉ ኢልካ ክትሓስብ ኣለካ። ንፉዕ መዳሪ ብኸመይ ትኸውን? እቲ ቀንዲ መዐቀኒ ናይ መዳሪ ሰብ ክሳብ ክንደይ ዘረብኡ ብልክዕ ናብ እዝኒ ሰማዕቱ ኣመሓላሊፉ እዩ። ኣብ ቀንዲ ኣርእስቲ ጉዳይካን ዕላማኻን ኣተኪርካ እዝኒ ሰማዕቲ ከም እትረክብ ግበር። ጠንቂ ባእሲ እንታይ እዩ? ቅድሚ ነገር ዝቁስቁሱ ዘረባታት ምልዓል። ብሓቂ እዚ ነገር እዚ ዝረብሕ ድዩ ኢልካ ንርእስኻ ሕተት። ዘይረብሑ ጉዳይ ምስ ዝኸውን ግደፎም። ደጋጊሙ እንተጋጠመ እውን ብመረዳድኢ ቃላት እምበር ብምንሻው ብምውንጃል ኣይኹን። ዓበይቲ ጽልዋ ዘለዎም ቃላት ተጠቐም። ሃነፅቲ ፍስሓ ዝህቡ ውርዝያት ቃላት ተጠቐም። ነቶም ናይ ውድቀት፣ ስንፈት፣ ርእሰ ምትሓት ቃላት ወጊድ በሎም። ኣብ ስራሕኻ ዕገብ። ዘለኻዮ ስራሕ ኣገዳሲ ምዃኑ ተገንዘብ። ህልው ስራሕካ እዩ ንመጻኢ ዕቤትካ ዝውስን። ኣብ ዘይረብሑ ነገራት ኣይተተኩር። ኣብ ዓብዪ ዕላማ ኣድህብ። ኣብ ንኣሽቱ ነገራት ቅድሚ ምውሳእካ ኣቐዲምካ ብዛዕባ ብሓቂ እዞም ነገራት
ኣገደስቲ ድዮም ኢልካ ሕሰበሎም። ምዕራፍ 5 ድሑር ኣተሓሳስባታት ክነወግድ ዘኽእሉና መንገድታት። ሓደስቲ ሓሳባት ተቐበል። ክሰርሕ ኣይክእልን እዩ፣ ኣብ ተግባር ክውዕል ኣይክእልን እዩ፣ ዋጋ የብሉን ዝብሉ ነፀግቲ ሓሳባት ኣወግድ። ናይ ፈተና ሰብ ኩን። ሓደ ዓይነት ልምዲ ኣወግድ። ሓደስቲ ቤት መግቢ፣ መጻሕፍቲ፣ ዕሩኽ ስራሕ፣ መናፈሻ እናዘውተርካ ፈትኖም። ገስጋስ እምበር ኣድሓርሓሪ ኣይትኹን። ዕዉታት ሰባት ካብቲ ሕጂ ዘለዎን ላዕሊ ከም ዝምዕብሉ እዮም ዝኣምኑ። ዝበለፀ ክገብር እኽእል ዶ ኢሎም ይሓቱን እዮም። ዝበለፀ ክገብሩ ከም ዝኽእሉ ስለ ዝኣምኑ ንዕኦም ዘሕስቦም ብኸመይ ዝበለፀ ከም ዝገብሩ እዩ። ከመይ ገይረ ካብ ናይ ትማሊ ዝበለፀ ክሰርሕ ይኽእል ኢልካ ምስ እትሓስብ ኣእምሮኻ ማይ ዘይጠዓሙ ሓደስቲ ሓሳባት የመንጩ። መዓልታዊ ከዓ ለውጢ ትርኢ። ንዝወሃበካ ተወሳኺ ስራሕ ተማእዚዝካ ተቐበሎ። ተወሳኺ ሓድሽ ናይ ስራሕ ሓላፍነት ምቕባልካ ተናኢድካ ማለት እዩ። እዚ ዝበለፅካ ኣድላይ ብቑዕ ሰብ ምዃንካ እዩ ዝምስክረልካ። ፍርኩት ምዃንካ ስለ ዝኣመኑካ እዮም ተደራቢ ስራሕ ዝውሃ። ካብ ካልኦት ሰባት ውዱእ ሓሳባት ኣይትፀበ። ነቲ ዝውኻ ሓሳባት ርእቶታትን ግና ብምስትውዓል ዕቱብነትን ምስ እትቕበሎም ናትካ ናብ ውሳነ ዘሰጋግሩ ሓሳባት ከተመንጩ የበጋግሱኻ። ካልኦት ሰባት ንክዛረቡ ኣተባብዕ። ኣብ ዝኾነ ዕላል ንሰባት ክዛረቡ ኣተባብዓ እዮም። ብዛዕባ ተመክሮኹም ኣዕልሉ ንበሎም። ካብዚ ክልተ ነገር ትኸስብ። ሓደ ንኣኻ ሓደ ሓደሽቲ ሓሳባት ወሲድካ መሃዝነትካ ተዕቢ፣ በቲ ሓደ ከዓ ዕሩኽ ኣብ ምጥራይ ይሕግዘካ። ርእቶኻ ወይ ርድኢትካ ብመልክዕ ሕቶ ኣቕርቦም። ሓሳባትካን ርእቶኻን ካልኦት ሰባት ከነፅሩልካ ከጣጥሑልካን ዕድል ሃቦም። ርእቶታት ፍረ ናይ ሓሳባት እዮም። እንተኾነ ኣድማዕነት ክህልዎም እንተኾይኑ ግን ኣብ ግብሪ ክውዕሉ ይግባእ። እንድሕር ኣብ ግቡእ ቦታኦምን ግዜኦምን ዘይተግቢሮም ልክዕ ከም ዝቐነዩ ፍረታት ይምሽምሹ። እንተ ዘይዓቂብናዮም ተኸናኺናዮምን ብኣሉታ ዝሓስቡ ሰባት ተበኪሎም ክዓንዉ ይኽእሉ። ብዙሓት ርእቶታት መዓልታዊ እዮም ዝውለዱ። ኣእምሮና ምዝካሮም ድኹም ስለ ዝኾነ ከየምልጡና ንፅሓፎም። ርእቶታት ተኸናኸኖም፣ ደጋጊምካ ርኣዮም። ርእቶታት ከም ዝዓብዩ ግበር። ብኩሉ ሸነኽ ዳስሶም። ምስ በሰሉ ኣብ ስራሕካ ከም ዝውዕሉ ግበሮም። ንድፊ ርእቶታት ኣብ ወረቐት ኣወቂብካ ቅረፆም። ንድፊ ርእቶ ካብ ብቓል ዝቐርብ ብስእላዊ መገዲ ተቐሪፁ ክቐርብ ከሎ እዩ ዝያዳ ተደላይነት ዝህልዎ። ምስ ሰባት ኣብ ዝኾነ ነገር ምሕባር ሓደስቲ ኣእምራትን ሓደስቲ ሜላታትን ክትሓስብ ይገብሩኻ። ምስ ዝተፈላለዩ ስራሕን ዝምባለታትን ዘለዎም ሰባት ሕበር። ምዕራፍ 6 ከምቲ ንገዛእ ርእስኻ እትግምታ ኢኻ። ኣብ ገዛኻ ንደገ ቅድሚ ምውፃእካ ኣገዳሲ ሰብ ትመስል ኣለኻን የለኻን ኣረጋጊፅካ ውፃእ። ከምቲ ንስኻ ክትመስሎ ዝደለኻ ከይመሰልካ ኣይትውፃእ። መርዓት ኮይኑ ዝስምዓ ቬሎ ወይ ዙርያ ምስ እትለብስ እዩ። ሓላፊ ኮይኑ ዝስምዖ ሓላፊ ዘምስሎ ክዳን ምስ ዝኽደን እዩ። ትርኢትካ ንኣኻ ይዛረበካ፣ ከምኡ እውን ንኻልኦት ይዛረቦም። ካልኦት ኣባኻ ዘለዎም ኣረኣእያ ንምውሳን ይሕግዞም። ከም ክልሲ ሓሳብ ንሰብ ብኣከዳድንኡ ክትፈርዶ ግቡእ እዩ ክትብል ቀሊል እዩ። እቲ ሓቂ ግን ሰባት ብትርኢትካ ሪኦም እዮም ዝፈርዱኻ። ብመጀመርታ ሰባት ትርኢትካ ሪኦም እዮም ዝግምግሙኻ። ናይ መጀመርያ ትርኢትካ ክቕይርዎ ግዜ ስለዝወስደሎም። ስራሕካ ኣገዳሲ ምዃኑ ሕሰብ። ናይ ውሽጣዊ ሓሳባትካ ሓይሊ ንመጻኢኻ ይውስኖ። ኣነ ኣገዳሲ ሰብ እየ፣ ኣነ ምስቶም ቀዳማይ ደረጃ እየ፣ ስርሐይ ኣገዳሲ እዩ ኢልካ ምሕሳብ ውፅኢቱ ዓወት እዩ። ንስርሑ ኣገዳሲ ምዃኑ ዝሓስብ ሰብ ንስርሑ ብኸመይ ዝበለፀ ከም ዝገብሮ ካብ ኣእምርኡ ሓበሬታ ይቕበል። ስራሕ ኣብ እትቕይረሉ ናይ ቀደም ስራሕካ ኣይተቆናፅል። ምዕራፍ 7 ከባቢኻ ተቆፃፀር። ኣስተውዕል። ኣይከኣልን እዩ ዝብሉ መብዛሕትኦም ዘይዕውታት ሰባት እዮም። ናይ ከምዚኣቶም ሰባት ርእቶ መርዚ እዩ።
ነዞም ኣይከውንን እዩ ዘይከኣል ኢሎም ክእምኑኻ ዝፍትኑ ሰባት መክቶም ገለ ዘካሻሙሹ ሰባት ካብ ሓልዮት ብዝመስል ኣረኣእያ ተበጊሶም እዮም ዘዳኸሙኻ ገለ ግና ቀናኣትን ሓሳዳትን እዮም ብጻዮም ሒዞሞ ሮማዕ ክብሉ ከለዉ ዘሐጉሶም እዮም ኣብ ናይ ስራሕ ቦታኻ ክብ ንኸይትብል ዝተዘርግሑ መጻወድያታትን መዐንቀፊታትን ክህልዉ ስለ ዝኽእሉ ኣስተውዕል ብተወሳኺ ምንጪ እትረኽቦም ምኽርታት ተጠንቀቐሎም ገለ መኸርቲ መሲሎም ተንኮልን ሸርሕን ዝምህሩኻ ኣለዉ ኣብዛ ዘመናዊት ዓለም ጸቢብ ርክባት ዘለዎም ብዙሕ ብሩህ መጻኢ የብሉን ብኩሉ ሸነኻት ክጥምት ዝኽእል ጥራይ እዩ ሓላፍነት ዝስመይን ሓላፊ ዝኸውንን ምዕራፍ 8 ኣረኣእያኻ መሻርክትኻ ይኹን ሓሳባትና ብተግባራትና ይግለጹ እዮም ተግባራትና መነጽር ኣእምሮና እዮም ንኣተሓሳስባና እዮም ዘንጸባርቑ ቃላትካ ምስ ምንቅስቓሳትካን ትርኢትካን እንተዘይተሳንዮም ኣምሰሉ የብሉኻ ውዕውዕ ስምዒት ከተማዕብል ዝሕግዙኻ ነገራት ኣብ ነገራት ዕሙቕ ዝበለ ፍልጠት ይሃልኻ ኣብ ሓደ ነገር ውዕውዕ ስምዒት ንኽተጥሪ ብዛዕባ እቲ ነገር ዓሚቕ ፍልጠት ኣጥሪ ፍሽኽታኻ ህይወት ይሃልዎ ብልቢ ፍሽኽ በል ናይ ልቢ ዘይኮነ ናይ ይምሰል ፍሽኽታ ኣወግድ ፍሽኽ ክትብል ከለኻ ኣስናንካ ይረኣዩ ምናልባሽ ኣስናንካ ዘይጽቡቓት ክኾኑ ይኽእሉ እዮም እዚ ግን ኣገዳሲ ይኮነን ፍሽኽ ክትብል ከለኻ ሰባት ኣብ ኣስናንካ ዘይኮነ ቀንዲ ዝግደሱ ኣብቲ እትህቦም ውዑይ መንፈስ ተገዳስነትን ኣረኣያን ስምዒትን እዮም ጽቡቕ ወረ ኣውሪ ንስድራኻ ጥዑም ወረ ንገሮም ብዛዕባ ሎም መዓልቲ ዘጋጠመ ጥዑም ወረ ኣዕልሎም ሕማቑ ቀቢርካ ጥጥዕዩ ኣውርየሎም ሕማቕ ወረ ንስድራኻ ካብ ምጭናቕ ምሽቓል ምፍራህን ምትካዝን ሓሊፉ ዝዓብሰሎም የብሉን ብዛዕባ ስምዒትካ ጽቡቕ ነገር ንገር ኣብ ኩሉ ኣጋጣሚ ጽቡቕ ኣለኹ በል ጽቡቕ ከዓ ክስማዓካ እዩ ሕማቕ እየ ዘለኹ ብምባልካ ሕማቕ ክስማዓካ እዩ ንገዛእ ርእስኻ ኮነ ንከባቢኻ ዘለዉ ሰባት ጽቡቕ ስምዒት ክህልዎም ጽቡቕ ነገራትን ስምዒትን ዘላዓዕል ጥራይ ተዛረብ ንመሳርሕትኻ ጽቡቕ ወረ ኣናፍሰሎም ኣብ ዝኾነ ኣጋጣሚ ንኣዶም እቲ ትካል ዝገብሮ ዘሎ ጽቡቕ ነገራት ንገሮም ሽግሮም ስማዕ ተሓጋጋዝኹን ተስፋ ሃቦም ኣጸናንዓዮም ክዕወቱ ምዃኖም ከም እተኣምን ንገሮም ኣብ ርእሶም እምነት ከም ዘለካ ሓብሮም ንስድራኻ ዝኸውን ግዜ ይሃልኻ ኣብዚ ሰብ ብስራሕ ተጸምደሉ እዋን ሰባት ንስድራ ቤቶም ዝኸውን ግዜ እናሰኣኑን ይኸዱ ኣለዉ ብመደብ እንተጌርናያ ግን ግዜ ንረኽበሉ ኢና ቅድሚ ገንዘብ ኣገልግሎት ስራዕ ገንዘብ ኣድላይ ምዃኑ ዘካታ ኣይኮነን ገንዘብ ንኸተምጽእ ቅድም ጽቡቕ ኣገልግሎት ክትህብ ኣለካ መጀመርታ ገንዘብ ዝብል ኣረኣእያ ዘለዎም ሰባት ብዙሕ ገንዘብ ኣይህልዎምን እዩ መጀመርታ ኣገልግሎት ዝብል መምርሒ እዩ ገንዘብ ዘምጽእ ኣገልግሎት እንተቐዲሙ ገንዘብ ባዕሉ ክመጽእ እዩ ስለዚ ሰባት ካብቲ ዝጽበይዎን ላዕሊ ኣገልግሎት ሃቦም ብወለንተኻ ምዕያይ ትጽቢት ዘይተገብረሉ ኣገልግሎት ምሃብ ምኽሪ ምሃብ ኩሎም ናይ ገንዘብ ኣዝርእቲ ኮይኖም ገንዘብ የብቅሉ ምዕራፍ 9 ኣብ ሰባት ዘለካ ኣተሓሳስባ ቁኑዕ ይኹን ምሕዝነት ብገንዘብ ክትዕድግ ኣይትፈትን ዕርክነት ኣብ ዋጋ ዕዳጋ ዝወርድ ኣይኮነን ብልቢ ቅንዕና ዝወሃብ ህያዋት ጽቡቕ እዩ ንረብሓኻ ኢልካ ብዘይ ቁኑዕ ልባዊ ናፍቖትን ዝወሃብ ህያዋት ግን ካብ ክፍሊት ወይ ግቦ ዝፍለ ኣይኮነን ሓድሽ ዕርክነት ንምስራት ዕውት ሰብ ምስ ሰባት ባዕሉ ይዝላለ ንነፍሱ ምስ ሰባት የላልያ ንኻልኦት ሰባት ከም ዝፈልጥዎ ገይሩ ንኽመሓዝዎ ኣፍ ደገ ይኸፍት ሓደ ዓርከይ ነቲ ሰብ ኣነ ከየገድሶ እኽእል እየ ንሱ ግን የገድሰኒ እዩ ስለዚ እየ ከዓ ንሰብ ባዕለይ ዝላለዮ ኢሉ ኣብ ሰባት ዘለዎ ቁኑዕ ኣረኣእያ ገሊጹለይ ሓደ ሰብ ካብ ካልኦት ሰባት ፍሉይ ክኸውን መሰሉ እዩ ሰባት ካባኻ ፍልይ ዝበለ ልምዲ ባህሊ ኣከዳድና ሃይማኖት ንብረት ስለ ዘለዎም ኣይትጽላዮም ነቲ ናቱ ኣይትእመነሉ ወይ ኣይትከተሎ እምበር ነቲ ሰብ ኣይትነጽሎ
ኢንታ መውፅኢ ኣይትኹን። ብዙሕ ግዜ ሰባት ተጋጊኻ ኣለኻ ዝብሎም ኣይፈትውን እዮም። ርእቶኻ ከተፍስስ መሰል እኳ እንተሃለወካ ሓደ ግዜ ትም ምባል ተመራፂ እዩ። ናይ ሰባት ሕማቕ ሒዞምልካ ንዝመፁ ሰባት ኣይትስማዓዮም። ኣርእስቲ ኣቐይሮም ወይ ካብኣቶም ተፈለ። ሰባት ናይ ካልኦት ሰባት ጉድለት ኢንታ ክዕልሉኻዮም ዝጎዩ ኣይትስማዓዮም። ንኽሰምዖም ዕድል እንተሂብካዮም ንስኻ እውን ኣሉታዊ ኣረኣእያ ናብቲ ዝዕለለሉ ዘሎ ሰብ ከምኡ ሰሚዐሉ ነይረ ንሱስ ከምዚ እዩ እናበልካ ነዳዲ ኣብ ምውሳኽ ክትዋፈር ኢኻ። ኣብ ልዕሊ ካልኦት ሰባት ቁኑዕ ኣተሓሳስባ ምህላው ካብ ብስጭትን ፀቕጥን የናግፍ። ኣወንታዊ ኣተሓሳስባ ኣብ ሰባት እንተሃሊካ እዛ ንነብረላ ዓለም ንምንባራ ምችእቲ ምዃና ክርዳእካ እዩ። ምዕራፍ 10 ናይ ተግባር ሰብ ኩን። ዕውት ሰብ ዝበሃል ሽግራት ቅድሚ ምምፅኦም ዘወግድ ማለት ጥራይ ኣይኮነን። እንታይ ደኣ ነቶም ሽግራት ከከም ኣመፃፅኦም ዝፈትሕን ዝብድህን እዩ። ንሓሳባትካ ኣብ ግዚኡ ናብ ተግባር እንተቐይርካዮ ናይ ኣእምሮ ዕረፍቲ ትረክብ። ሓሳባትካ ኣብ ግዚኡ ምግባር ካብ ጣዕሳ የድሕነካ። ትግባረ ስግኣትን ኣብ ምፍዋስ ርእሰ ተኣማንነትን ኣብ ምባልን ተጠቕመሉ። ንኣብነት ገዛ ምልዓል ቅጭ ምስ ዝመፀካ ንእግረ መንገድኻ ነቶም ዛሕ ዝበሉ በብሓደ ከተልዕሎም ምስ ጀመርካ ረሲንካ ንኩሉ ንጥፈታት ብንጥፈት ክተልዕሎ ኢኻ። ነገራት ክሳብ እናኣትዎም እዮም ከበድቲ ዝመስሉና። ወለንተኛ ኩን። ሓደ ነገር ብፈቓድና ክንገብሮ ንደሊ ኢና፣ ግና ብፈቓድና ከይንገብሮ ዝኽልክለና ሓይሊ ኣሎ። ንሱ ከዓ ፍርሂ እዩ። እቲ ነገር ንምትግባሩ ዓቕሚ ከይንስእን ዘይኮነ ሰባት ከይብሉኒ ካብ ዝብል ስግኣት እዩ። ሰባት ከይስሕቁና፣ ምርኡይ ከይንበሃል፣ ስልጣን ዝደለና ከይንመስል፣ ወጣም ከይንበሃል ካብ ምፍራሕ እዩ። ነዚ ቅዱስ ተበግሶና ዝድግፉን ዘናሽውን ክህልው ባህርያዊ እዩ። ምዕራፍ 11 ውጥቀትካ ናብ ዓወት ቀይሮ። ፀገማት ኣለሊኻ ንቅድሚት ገስግስ። እንተፈሸልካ ካብ ፍሽለትካ ተማሂርካ ኣብ ዝመፅእ ተዓወት። ርእሰ ነቐፌታ ኣማዕብል። ድኽመታትካን ጌጋታትካን ፈቲሽካ ኣርሞም። እዚ ኣገባብ እዚ ብቑዕ ክትከውን ይሕግዘካ። ብዕድልካ ኣይተማርር። እቲ ፀገም መሚኻ ኣለልይዎ። ብዕድል ዝተዓወተ ሰብ ከምዘየለ ዘክር። ኣብ ዕላማኻ ፅናዕ። ኣብ ዕላማኻ ፀኒዕኻ ሓደስቲ ሜላታት ንምርካብ ተመራመር። ንፅቡቐ እዩ በል። ኩሉ ኣጋጣሚታት ፅቡቕ ጎኒ ኣለዎ። ብዘጋጠመካ ፀገም ተስፋ ከይቆረፅካ ነቲ ፅቡቕ ጎኑ ጠምቶ። ውድቀት ብኣገባብ ምስ ዝእለ መገዲ ዓወት እዩ። ምዕራፍ 12 ንፁር ዕላማ ይሃለኻ። ነዊሕ ዝዕላምኡ መደብ ክህልወካ ኣለዎ። ብዘይ ዕላማ ፈፂምካ ክትዓቢ ትኽእልን ኢኻ። ቅድሚ ምዝላልካ መዕለቢኻ ፍለጥ። ብዙሕ መጻኢ ይሃለኻ። ሰባት ማዕረቲ ዝሓለንዎ እዮም ዝዓሙ። ባህግኻ ኣብ ሸትኡ ንምብፃሕ ብዕላማ እንተ ኣበጊስካዮ ኣካላዊ ሓይልን ውዕውዕ ድርኺትን ንመተግበሪ ክህልወካ እዩ። ዕላማታት ንኣእምሮ የነቃቅሕዎን የበራብርዎን። እቲ ዝዓበየ ወፍሪ ናይ ኣእምሮ ሓይልን ዓቕምን ምክዕባት ዝግበር ወፍሪ እዩ። ምዕራፍ 3 ከም መራሒ ሕሰብ ኣእምሮ ሰባት ፍለጥ። ሓደ መደረ ዘስምዕ ሰብ ቅድሚ መደረ ምሃቡ ኩነታት ሰማዕቱ ክፈልጥ ኣለዎ። መንነት ሰማዕቱ ምስ ፈለጠ ጥራይ እዩ በቲ ንሶም ዝርድኦም መገዲ መደርኡ ከስምዕ ዝኽእል። ሓደ ኣካየዲ ስራሕ ኣድማዕ ዝኾነ መምርሒ ከመሓላልፍ እንተኮይኑ ኣእምሮ ሰራሕተኛ ብመጀመርታ ከጽንዕ ኣለዎ። ንምዕባለ ሕሰብ። ኣብ ምዕባለ እመን። ንምዕባለ ድፍኣሉ። ኣብ ምዕባለ ዝርግሐ ሓድሽ ኣገባብ፣ ሓድሽ ፍርያት፣ ዝበለፀ ኣብያተ ትምህርቲ፣ ብልፅግና ወዘተ እውን እመን። ኣብ ላዕሊ ዘሎ ሰብ ጥዑይ እንተኮይኑ ብትሕቲኡ ዘለዉ ጥዑያት ክኾኑ ግድን እዩ። ከምቲ ኣብ ትሕቲኻ ዘለዉ ሰባት ክኾንዎ እትደልዮ ሕሰብ፣ ተዛረብ፣ ተዋሳእ ንበር እሞ ከምኡ ክኾኑ እዮም። መዓልታዊ ንበይንኻ ብሕት ኢልካ እተሓስበሉ ግዜ ይሃለኻ። ምስ ትሑት ኣተሓሳስብኦም ኣይትበኣስ። ምስ ፀቢብ ኣተሓሳስባ ዘለዎም ሰባት ምጭቕጫቕ ኮነ ምበኣስ ንኣኻ ናብ ደረጀኦም የውርደካ። ተፃራፍን ሓመይትን ሰባት ስነ ልቦናዊ ሕሙማት ምዃኖም ንገዛእ ርእስኻ ኣእምና።
ከም መጠን ዓቢ ኣተሓሳስባ ለዘለዎ ሰብ ሕዘነሎምን ደንግጸሎምን ጥራይ ዝሓሸ ክገብር እየ ኢልካ ሕሰብ ባዕሉ ዝበለጸ ኮይኑ ዝዳሎ ነገር የለን ዝበለጸ ክገብር እኽእል እየ ዝብል ሓሳብ ምስ መንጨወ ጥራይ እዩ ንመተግበሪ ዝኸውን ሜላታት ዝምንጩ ዝበለጸ ክገብር እየ ዝብል ሓሳብ ነቲ ናይ መሃዝነት ኣእምሮ ይኸፍቶ ሓራይ እምበኣር እዛ ሳማሪ ፈቲኹማ ክትኮኑ ተስፋ ይገብር ዝኾነ ርእይቶ ሓሳባት ዘለኩም ከዓ ጸሓፉለይኹም ኣብ ቀጻሊ ክሳብ ንራኸብ ሰሰናይ